راديو إيرنا عزوز سلامتنا تقبلوا أبستفل عليكم رنعت عالم كوينكم نمدوات راديو إيرنا التكتاتلو سخبركم سمعتنا نايلو مسوني حاد حملة كل تشعن 19 فنوى راديو إيرنا كم وترو بزينا يجمر فلما أرستاتو أب كتم أسمرا حسرت ماين إلكتريكن داغماي أقاتيمو جنرال آدم محمد حدش حلقة أستاف سراوي إثيوبيا خوينو تمزيزو بعسرتات أشحال زغطر حزب السودان 3 سنة سفيح سلامة وسلفي أكايدو راديو إيرنا ناتا دمسي إرتراويان علتا وزينا أب كتم أسمرا حسرت ماين إلكتريكن أقاتيمو خمزلو من جسات راديو إيرنا حبيروم መንግስቲ ኤርትራ አገልግሎት ማይን ኤሌክትሪክን ናብ ርሑቕ ገጠራት ከስፍሕ ጻዕሪ ከም ዝገብር ዝገልጽ እኳ እንተኾነ ኣብታ ድሮ መሳለጥያታት ተሃኒጹላት ጸንሐ ከተማ ኣስመራ እውን እንተኾነ ነዚ ጠለብዚ ከማልእ ኣይከኣለን ኣቐድማ ኣቢሉ ኣብ ኣስመራ ዝዝርጋሕ ዝነበረ ዕሹግ ማይ ደው ክብል ዝኣዘዘ መንግስቲ ኤርትራ ኣብዚ ሕጂ እዋን ኣጋጢሙ ንዘሎ ሕፅረት ኣገልግሎታት ማይን ኤሌክትሪክን ዝኾነ መብርሂ ኣይሃበሎን ኣብ ከተማ ኣስመራ ሕፅረት ማይ ኣብ ዘጋጥመሉ እዋን ወነንቲ ዕሹግ ማይ ስርሓ ትካላት ምስ ገለ ሰበስልጣን ተሰማሚዖም بفولي مسمر ماي بحلفه وهابهم سلت صنحه منغستي مصراي كساب زغبروليو دوابيل ونز بالوره اصفح في منبارو يذكر አገልግሎት ኤሌክትሪክ ሓሓሊፉ ክጅምረን ክቋረጽን ዝረአ እኳ እንተኾነ አገልግሎት ማይ ዶቡ ምባሉ ግና ንህዝቢ ከተማ ኣስመራ ብኸቢድ ሃሲቦ ከም ዘለዩ ዝግለጽ ጀነራል አደም መሐመድ ሓድሽ ሓለቃ ስታፍ ሰራዊት ኢትዮጵያ ኮይኑ ተመዚዙ جنرال سعر مكونن حلاوي خب زنبره بستوكوسلو ጥይት ድሕሪ ሞቱ ሓላፊ ስልያን ጸጥታን ዝነበረ ጀነራል አደም መሐመድ ስልጣን ሓለቃ ስታፍ ሰራዊት ተረኪቡሎ ምክትሉ ዝነበረ ደመላሽ ገብረ ሚካኤል ከዓ ቦቱ ተኪኡ ሓድሽ ሓላፊ ስልያን ጸጥታን ተሃገር ኮይኑ ከም ዘሎ ካብቲ ሃገር ዝተፈነወ ዜና ኣመልኪቱ ቀዳማይ ሚኒስተር ኢትዮጵያ አብይ አሕመድ ብተወሳኺ ንሓላፊ ሎጂስቲክስ ሰራዊት ዝነበረ ሌተናል ጀነራል ሞላ ሃይለ ማርያም ኣዛዚ ሰራዊት ምድሪ ኢትዮጵያ ክኸውን መዚዝወሎ بخال وجن أب تايلاند أب حكمنا تعقيب صنحة جنرال أبرها ولد مريم كم زموته كباديس أبا ستيفن وزينا أملكيتو أب جزيم محدار قدماي منيستر نبر هاي مريم دسالين نمرو ناي جنرال معرك استسقاقر جنرال أبرها دحرم تاك قدماي منيستر أبي نابسلطان تروتاوت يو خمس صنحة زفلتيو بعسرتات أشحاز زغطر حزب السودان بسنبت 3 سنة سفيح سلامة وسلفي أكايدو وتهدرات السودان قبل على سلفينيات تقصب مخفاتهم بأمايت زغطرو سلاموين سبات دحرماتهم دسكيلو تصنحة حزباون عب السودان محبر موياوين تهاجر بزقبرو تصاوعيت داقماين بقودناتات كارتوم كوات سجاميرو خمزلويو زقلات عبلالي وتهدرو حيلي زجب زلو ملشا جنجاويد كقدمة سلامو سلف مكيادو أبيت صحفة محبر موياوين بمقتاو أب أخيبا نزنبورو ودبت سلامو سلفي بتينويو محبر موياوين نغازيتኛታት ኣብዝሃቦ መግለጺ ሱዳን ናብ ውጽእ ወተሃደራዊ ምልክት ምራሕ ስለ ዘላ ዝጀመርናዮ ቃልሲ ኣብ መፈጸምቱ ከነብጽሖ ዝያዳ መስዋዕትነት ካሕተናይ ብምባል ህዝቢ ብጽንዓት ኣብያው ክቕጽል ጸዊዑ ኣብዚ ብሰንበት 30 ሰነ ዝተኻየደ ሰላማዊ ሰልፊ ሓለዋ ሰራዊት ጽኑዕ ከም ዝነበረን ክሳብ ከበድቲ ጽዋር ዝዓጠቑ ሰራዊት ኣብቲ ሰላማዊ ሰልፊ ተዋፊሮም ከም ዝነበሩን ናይ ዓይኒ መሰኻክር ብምጥቃስ ሮይተርስ ካብቲ ከባቢ ሓቢሩ ኣብ ተመሳሳሊ ግዜ ኣብ ገዳርፍን ኡምዱርማንን ኣብ ዝተኻየደ ሰላማዊ ሰልፊ ሰራዊት ህዝቢ ንምብታን ዘንብዕ ጋዝን ጥያይትን ከም ዝተኮሱ ተሓቢሩ ወተሃደራዊ ቆንስል ሱዳን ብሓደ ወገን እማመ ሰላም ኢትዮጵያን ሕብረት ኣፍሪቃን ከም ዝተቐበለ ክገልጽ እንከሎ ብኻልእ ወገን ከዓ ሰላማዊ ሰልፊ ከይካየድ ምኽልካሉ ዝተሓዋወሰ መልእኽቲ የመሓላልፍ ኣሎ ክብሉ ዲፕሎማስያውያን ምንጭታት ወተሃደራዊ ቆንስል ስልጣን ንሲቪላዊ መንግስቲ ንምርካብ ዘለዎ ዘይቁርብነት ይገልጹ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ዝተረፉ መደባትና ክትከታተሉ ብኽብሪ ዕድመኩም إرنا هنا إذاعة إرنا الدولية كما تكونوا كبران دك هاجر أوشتن وتعين زلكم موق سلامتاي كقرب لكم فتو نافقتن نحولنا سلامتاي بمقصال زقرب لكم أرستي أتي كم دول كدك سنة زي بلو أرستي إيو نسود ما ندحري إساس مدلاوي إساس تسيقو بدحري سعرايت بقاليلو نزا هاجر زيا
ናብ ሓደ ፀድፊ የምርሓ ከም ዘሎ ብመርትዖታት ኣረዲና ኣለና ድሕሪኡ ኸ ክነድሕና ንኽእል ዲና ንዕኡ ምእላይና ኣይተርፈናን እዩ ስርዓት ኢሳያስ ፀራሪግናዮ ክንከይድ ኢና ብድሕሪኡ ኸ ነቲ ዝፀየቆ ክንዕርዮ ምድላው ጌርና ዘለና ኣብ ዝብል ከድህብ እየ ዝደሊ ኢሳያስ ንፀድፊ ገፃ ከም ትኸይድ ነዚ ሃገር ይገብር ምዃኑ መርትዖታት ብዙሕ ግዜ ኣቕሪበ ልዕሊ ኩሉ ግን ስርዓት ሕጊ ወይ ልዕልነት ሕጊ ከም ዘይህሉ ዕግርግር ከም ዝኣትዋ ሓድሕድ ኩናት ከም ዝለዓል እዩ ነዚ ሃገር ኣዳልይዎ ዘሎ ስሚ እዩ ዘኮልሳ ዘሎ ነዚ ሃገር ድሓር ዝቐትላ ማለት እዩ ንኤርትራ ምስ ጎረባብቲ ኣባኢሱና ኣሎ ሓድሕድና ዝፈላለዩ ነገር ይውስኸሉ ኣሎ ህዝቢ ኣብ መንግስቱ ከም ዘይተኣማመን ይገብሮ ኣሎ ስለዚ በቢኢዱ ፍታሕ ከም ዝደሊ ይገብር ኣሎ ምኽትል ዘይብላ ሃገር ገይርዎ ኣሎ ምውርራስ ስልጣን ብሰላም ከም ዘይከይድ ኣፃዊዱ ኣሎ እዚ ኩሉ ዳርጋ ለሚድናዮ ኣለና ክሳብ ዝበሃል ደረጃ ኣብዘን ዝሓለፋ 30 ዓመታት ኣፃዊዱልና ኣሎ ካብዚ ንምንጋፍ ንቃለስ ኣለና ብድሕሪኡ ኸ ክንብል እውን ይግባእ ንኢሳያስ መልጋስ ግቡእናዩ ክንገብሮ ኢና ንድሕሪ ኢሳያስ ነቲ ገዛና ናይ ምፅራይ ሕቶ እውን ካብ ብሕጂ ክንዳለወሉ ኣለና ኣብ ዝብል ኢነ ዝኣቱ ዘሎ እዚ ከምኡ ዘብለኒ ዘሎ ኣብዚ ግዜ እዚ ብዛዕባ ፖለቲካ ሃገርካ ክትዛረብ ብዛዕባ ኩነታት ሃገርካ ክትዛረብ ከለኻ ኣብ ምልጋስ ኢሳያስ ጥራይ ዘተኮረ ናይ ዓቕሊ ፅበት ፖለቲካ ከም ዝኸውን ወይ ከዓ ናይ ዓቕሊ ፅበት ፖለቲካ ከም ዝካየድ ምግባር ንደልዮ ነገር ኣይኮነን ፖለቲካና ልሙድ ንቡር ኣብ ሓንቲ ልኡላዊት ሃገር ዝግበር ፖለቲካ ክኸውን ኣለዎ ፖለቲካ ሃገር ከም ኣሉታ ክውሰድ ይጅምር ኣሎ ኣነ ፖለቲካ ይፈቱኒ ፖለቲካ ይፍተወንን እዩ ኣይርዳእንን እዩ ምባል መውፃእ ኣፍ ናይ ዜጋታት ኣፈቐዶ ኮይኑ ኣሎ ብፍላይ እቶም ንዝባን ናይ መፃኢ ሓላፍነት ናይ መፃኢ ሃገሮም ክስከሙ ዘለዉ መንእሰያት ነዚ ሓሳብ እዚ ከቕርቡ ከለዉ የተሓሳስበካ እዩ ፖለቲካ ሃገር ማለት ግድን ንጡፍ ክትከውን ኣብ ፖለቲካ ማለት ኣይኮነን ግድን ኩሉ ገዲፍካ ዓልታሕቲ ክትብል ማለት ኣይኮነን ኣብ ዝኾነ ይኹን ሃገር ኩሉ ዜጋ ብማዕረ ፖለቲካ ሃገሩ ንጡፍ ኣይኮነን ሓደ ማእከላይ ዜጋ ማለት ኣብ ሓደ ሃገር ዝነብር ዜጋ ውራዩ ድርኡ ስርሑ እንዳገበረ እዩ ኣብ ፖለቲካ ሃገሩ ዝሳተፍ ንሕና እውን ኣብ ኤርትራ እሱይ ካባና ዝሕተት ፖለቲከኛ ምዃን ምዝራብ ሓያል ናይ ፖለቲካ ምዃን ኣይኮነን ዝሕተት እንታይ ደኣ ከም ማንም ዜጋ ንፖለቲካ ሃገሩ መቆፃፀሪ ዝኸውን ድምፂ ከስምዕ እዩ ዘለዎ ድምፂ ምስማዕ ማለት ልክዕዩ ኣብ ኤርትራ ተሓሪምናዮ ስለ ዘለና እንታይ ምዃኑ ንጠፋእና ህሉ ይኸውን ግን ድምፅኻ ከም ዜጋ ኣብ ውሽጢ ሃገርካ ምስማዕ ማለት ኣብ ትሕትተሉ ግዜ ኣብ ምርጫታት ምስታፍ ምድማፅ ማለት እዩ ፖለቲካዊ መስመር ናይ ሃገር ምምራፅ ኣባል ፖለቲካዊ ሰልፊ ምዃን ርእይቶኻን መርገፂኻን ንመንግስትኻ ብመገዲ ማዕከናት ዜና ከም ዝበፅሕ ምግባር ብመገዲ ዘይመንግስታዊ ማሕበራትካ ጌርካ ከም ዝበፅሕ ምግባር ብዓቢኡ ድማ ከም ዜጋ መጠን ንመንግስቲ ዝሕግዙ ግቡእካ ምፍፃም ግብርን ቀረፅን ምኽፋል ስርዓተ ሕጊ ምኽባር ስርዓተ ሕጊ ከም ዝኽበር ንመንግስቲ ምሕጋዝ እዚ እዩ ፖለቲካውነት ናይ ሓደ ዜጋ ብሃገሩ ዝግደስ ዜጋ ነዚአን እዩ ዘማልእ ርእይቱ ንመንግስቲ የብፅሕ የድምፅ ማለት እዩ እዚ ይኹን እዚ ኣይኹን ኢሉ ብዝመሰሎ መገዲ
بزطعمو مقدي يبصح زيغاتات نريهم حجرات ናይ ብዙሓት ሃገራት معلتا ፖለቲካ ተሳተፉ አይንሪኦም ኢና አይድልን እውን እዩ እቶም ርእይቶ ኣለና ዝብሉ ኣብ ማዕከላት ዜና ኣብ ጋዜጣታት ርእይቶም ጽሑፉ يسمዑ ይካትዑ ወይ ከዓ ነቲ ናቶም ርእይቶ ኣብ መንግስቲ ዘብጽሕ ማሕበራት ይገብሩ ማሕበር ሰራሕተኛ ማሕበር ተምሃሮ ማሕበር ሃይማኖት ማሕበራት ካልእ ናይ ስፖርት ማሕበራት ገይሮም እዚ ክግበር ኣለዎ ይብሉ ማለት እዩ እዚ እዩ ሓደ ጥዕና ዘለዎ ሃገር ዝገብሮ ንጥፈት ኣብ ፖለቲካ ንሕና ድማ ዲሞክራሲ ክንብል ከለና ናብዚ ክንበጽሕ ኢና ንፍትን ዘለና እዚ ስርዓት እዚ ዓፊኑ ሒዙና ዘሎ ነዚኦም መሰላትና ገፊፉ ስለ ዘሎ እዩ እዚ ተበላሽው ለሞ ይተዓረም ክንብል ዘይምኻልና ንስኻ ተዓለሞ ካልእ ኣብ ክንዴኻ ይሃሉ ይጽይቅ ኣሎ ዝብ መራሒ ወይ መራሕቲ ስለዚ ካልእ ንግበር ዝብል ሃዋሁ ክንፈጥር ዘይምኻልና እዩ ነዚ ንቃለስ ምዃንና ኩሉ ዜጋ ኩሉ ገዲፉ ኣብ ፖለቲካ ይሳተፍ ማለት ግን ኣይኮነን ስለዚ ሎሚ ንለውጢ ክንሓስብ ከለና ንድሕር ኢሳያስን ንዘሎ ንዳሎ ክንብል ከለና ኩሉ ነዚ ክገብር ዝኽእል ዜጋ ኣብ ፖለቲካ ክሳተፍ ኣለዎ ማለት እዩ ኣብ ወጻኢ እንሪኦ ሃዋሁ እዩ ንድሓር ንኤርትራ ዘንጸባርቕ ምክንያቱ ኣብዚ ኣብ ወጻኢ ተዛማዲ ዝኾነ ናጽነት ረኺብ ብዛዕባ ሃገርና ንዝትለና ንሰርሕ ኣለና ግን ኩሉ ዜጋ ኣብ ደገ ዘሎ ብሃገሩ ዝግደስ ይግደስ ድማ ኣሎ ድምፁ ኣይስምዕና ኣብ ፖለቲካ ናይ ሃገሩ ድምፁ ኣይስምዕና ዘይተገደሰ ኮይኑ ኣይኮነን ፖለቲካ ኣይፈቱን ዝብል ሓደ ፈሊጥ ኣብ ኤርትራውያን ሱዳ ፖለቲከኛ ኮይኑ ኣሎ ንሳ ፖለቲከኛ ኮይና ኣላ ኣነ ፖለቲካ ኣይፈቱን ኣብዚ ኣይብልኒ ምባል ከም ሓደ ብልጫ ኣብዚ ወሰደሉ ደረጃ በጽሑ ጌጋ እዩ ኣብ ወጻኢ ዝነብር ሰብ ሙሉ ንሙሉ ፖለቲካ ንምግባር ግዜ ይብሉን ድኑን ኣይኮነን ግዜ ክህልዎ ግን ከዓ ከም ማንም ዜጋ ናይ ሓንቲ ሃገር ኣብቲ ድምፁ ከስማዓሉ ኣብ ዝኽእል ዕድል ድምፁ ከስማዓሉ ኣብ ውሽጢ ሃገርና ኣብ ኤርትራ እንተንህሉ ናይ ሃገርና ኩነታት ጥራይ ስለ ዝዕብለለና ከምቲ ዝጠቐስክዎ ገለ ጉዳይ ናይ ሃገር ክመሓየሽ ኣለዎ ዝብሎ ነገር ብጋዜጣታቱ ገይሩ መገለጸ ማለት መገለጽና ነርና ማለት እዩ ኣብ ሃገር ኣብ ኤርትራ እንተንከውን ንቡር ድማ ነዚ ኩነታት ዘመቻችእ መንግስቲ እንተዝህሉ ኣብ ወጻኢ እንድሕር ኣለና እሞ ድማ ኩነታት ሃገር ክንከታተል ክነመሓየሽ እንደል እንተኮይና ልክዕ እዚኣ ኣብ ሃገርና እንተንህሉ ንብላ ነገር ክነማልእ ኣለና ኣብ ወጻኢ ዳርጋ ካብ 250,000 ዘይውሕድ ድምፁ ከስምዕ ዝኽእል ህዝቢ ኣሎ ኤርትራዊ ስደተኛ ማለት እዩ ድምር ናይ ሙሉኦም ኤርትራውያን ኣብቲ ኣብ ወጻኢ እንተወሲድና ልዕሊ ፍርቂ ሚልዮን ህዝቢ እዩ ገሌና ኣብ ድምፅና ክነስምዓሉ ኣብ ንኽእል ሃገር ኣለና ገሌና ድማ ኣብ ድምፅና ክነስምዓሉ ዘይንኽእል ፀገም ዝፈጥረልና ኩነታት ኣለና هذه إذاعة إرنا ስለዚ ብውሕዱ 250,000 ሰብ 300,000 ሰብ ድምፁ ከስምዕ ኣብ ዝኽእለሉ ሃገር እንድሕር ኣሎ ኮይኑ ብዛዕባ ኣብ ኤርትራ ዘሎ ኩነታት ድምፅና ክነስምዕ ንኽእለሉ ኩነታት ወይ ከዓ ድምፁ ዘስማዓሉ ኩነታት ናይ ምፍጣር ሓላፍነት ኣለዎ ዜጋ ማለት እዩ ንውሕዳት ክግደፍ የብሉን እቲ ፖለቲካ ዝበሃል ቃል ገለ ውድባት ኣለዉ ኣብ ወጻኢ ናይ ኤርትራውያን ሰልፍታት ኣለዋ ውድባት ኣለዋ ማሕበራት ኣለዋ ኢልካ ብማዕዶ ነዚአን ኣርሒቕካ ከም ንዓኻ ዘይብፅሐካ ምግባር ጌጋ እዩ ጌጋ ናይ ዜጋታት እዩ ይብፅሐኒዩ ክብል ኣለዎ ኣብተን ሰልፍታት ኣብተን ውድባት ብደቂቕ ምስታፍ ኣድላይ ኣይኮነን እንተዘይደሊኻዮ ማለት እዩ
ግን ነቶም ዘካይዱ መልእክትኻ ክትመሓላልፍ ኣለካ ድምፅኻ ክትስማዕ ኣለካ እዚ ግበሩ እዚ ግበራ እዚ ኣይትግበራ ክብል ኣለዎ እቲ ዜጋ ከምኡ እንተኮይኑ ጥራዩ እቲ ሓይሊ ናይ ፖለቲካ ናይ ወፃኢ ናይ ኤርትራውያን ክሕይል እሞ ንለውጢ ክፀሉ ዝኽእል ኤርትራውያን ኣብ ወፃኢ ዳርጋ ኣብ ምሕማይ ናይተን ሰልፍታት ኣትዩሎ ናይተን ውድባት ናይቶም ዝነጥፉ ዘለው ኣስማቶም ኣፍሊጦም ዘለው ኤርትራውያን ሓመይቲ ኮይኖም ኣለዉ ብገርህነት ዝኣተዎ ምዃኑ ይርዳእኒ እዩ ምክንያቱ ጌጋ ክሪኡ ከለዉ ክላ በዓል ክስቶን እንዲኦም ደኣ ከምዚ ዝፅይቁ ዘለው ምባል ልሙድ ኮይኑሎ ክላ እዛ ሰልፊ በዚሑ ሰልፍታት በዚሐን ነንሕድሕደን እየን ዝበኣሳ ጥራይ ምባል ከም ሓደ ባህሊ ተወሲዱሎ መስተይቡን ኮይኑሎ ኩሉ ሰብ ብማዕዶ ኮይኑ ንውድባቱ ዝፀርፍ እንተኮይኑ ንውድባቱ ዘነኣስ እንተኮይኑ ንጥፈታተን ተረዲኡ ክእርመን ዘይደሊ እንተኮይኑ መንዳኣዩ ለውጢ ከምፅእ ምክንያቱ ድምፂ ህዝቢ ብመገዲ ሰልፍታቱ ገይሩ ጥራዩ ናብ መንግስቲ ዝበፅሕ ብመንገዲ ማሕበራቱ ገይሩ እዩ መደምደምታይ እንታይ እዩ ሰልፍታትና ነሕይል ከምዚ ግበራ ከምዛ ኣይትግበራ ኢሉ ድምፁ ከስማዕ ኣለዎ ህዝቢ ድምፁ እንተስሚዑ ድማ ደገፉ ክህበን እዩ ማለት እዩ ሎሚ ፖለቲካዊ ሰልፍታትና ብሓያላት ውልቀ ሰባት ማለት ብንጡፋት ውልቀ ሰባት ሓቦ ብዝገበሩ ውልቀ ሰባት እዩ ዝካየድ ዘሎ መርገፂኦም ብዘይገድስ ምናልባት ተን ሰልፍታት ነንሕድሕደን ከይሰማምዓ ክእላ እየን እዚ ግን ዘሰክፍ ኩነታት ኣይኮነን ኣብ ሃገር ከምኡ ክህሉ ስለ ዘለዎ ግን ውሕዳት ሰባት ውሕዳት ጉጅለታት ጥራዮም ነቲ ሞተር ናይ ፖለቲካዊ ሰልፊ ዝደፍኡ ዘለው እቲ ካልእ ዜጋ ይሪኦም ጥራ ኣሎ ይጥምቶም ኣሎ ምናልባት እውን ኣጆኹም ብሎም ህሉ ብሓደ ዝተወደበ መገዲ ግን ምስኦም ኣይተፀግዕን ኣሎ እያ ተመልክተይ ኣባል ኮይንካ ገንዘብ እንዳኸፈልካ ናይ ኣባልነት ፖለቲካዊ ትምህርቲ እንዳወሰድካ እንታይ ትገብሩለኹም እንዳበልካ ምስኦም ክትሕወስ ወይ ምስተን ፖለቲካዊ ሰልፍታት ክትሕወስ ኣለካ እዩ መልእክተይ ከምኡ ዘይገበረ ፖለቲካ ክዕወት ኣይክእልን እዩ ፖለቲካዊ ሰልፍታት እንታይ ዓይነት ለውጢ እየን ከምፅኣ ዝደልያ ዘለዋ እንታይ እየን ዝብላ ዘለዋ ናይ ነፍሲ ወከፈን ፖለቲካ ምምርማር ናይ ዜጋ ሓላፍነት እዩ ከፅንዑ ኣለዉ ማለት ኣይኮነን እንታይ ዓይነይቲ ሰልፊ ትሕሸኒ ኣነ ዓይነይቲ ውድብ ትሕሸኒ ክድግፋ ክንብል ኣለና እዚ ጥዑይ እዩ እዚ ምፍልላይ ማለት ኣይኮነን ምክንያቱ ነፍሲ ወከፍ ውድብ ነፍሲ ወከፍ ሰልፊ ብዛዕባ መፃኢ ኤርትራ እዚ ክኸውን ኣለዎ ኢላ ናታ መደብ ክተውፅእ ስለ ዘለዋ ዘይውፀት እንተኮይና ብህዝቢ ክትሕተት ኣለዋ ኣርኢና እባ እንታይ እዩ ትመርገፂኺ ብዛዕባ እዚ ጉዳይ እዚ ብዛዕባ እዚ ኩነታት ከመይ ክትፈትሕዮ ትሓስብለኺ ዝብል ሕቶታት ንውድባት ከይበፅሐ ንፖለቲካዊ ሰልፍታት ከይበፅሐ ህዝቢ ብዛዕባ ፖለቲካዊ ሰልፍታቱ ክፈልጥ ኣይክእልን ስለ ዝኾነ ፖለቲካዊ ሰልፍታት ድማ ህዝቢ ይሓተን እንድሕር ኣሎ እምበኣረይ ንህዝቢ ክነነፅረሉ መርገፂና ክንምህሮ መርገፂና ክብል ክጅምር እዩ እዚ እዩ እቲ ምዕባለ ማለት ኣብ ፖለቲካ ሎሚ ግን እቲ ሓይሉ ዝዕንድር ዘሎ እቲ ቀደም ህዝቢ ዘቆሞ ናይ ኢሳያስ ሰልፊ ውድብ ጥራይ ኮይኑ ኣንፃሩ ጠጠው ዝብል ዝደልደለ ሓይሊ ግዜ ይወስድ ኣሎ ኣብ ፀዋታታት ኢሳያስን ስርዓቱን ክንኣቱ ኣይግባአን እዩ ነቲ ናቶም ፀዋታ ክንምልሽ ኣይኮነን ዘለና ናትና ናይ ፀዋታ ሕጊ ክነገድድ ኣለና ከምዚ ሃገር ክመሓደር ኣለዎ ኢልና መገድና ክነትሕዝ እንተኮይና ብመገዲ ፖለቲካዊ ሰልፍታትና እዩ ፖለቲካዊ ሰልፍታትና ድማ ሓይሊ ክድልባ እንተኮይነን ኣባላትን ካብ ዜጋታት ክረኽባ ኣለወን ፖለቲካ ማለት እሱ እዩ ፖለቲካ ሃገር ማለት ፖለቲካ ሃገር ምድማፅ ኣባል ሰልፊ ምዃን ርእቶኻን መርገፂኻን ንመንግስቲ ምብፃሕ ብመገዲ ማዕከናት ዜና ንመንግስትኻ ብግብርን ቀረፅን ምድጋፍ ስርዓተ ሕጊ ምኽባር ከም ዝኽበር ምግባር እዚ ግቡኣት ዜጋ እዩ ሎሚ ክንገብሮ ዘለና እዩ ማለት እዩ ብፍላይ እቶም ኣብ ደገ ዘለና ክንድምፅ ኣለና ድምፅና ክነስማዕ ኣለና ንመን ነተን ፖለቲካዊ ሰልፍታትና
መንግስትና ንሳተን እየን ሎሚ መንግስትና ተን ፖለቲካዊ ሰልፍታትና እየን ይሕመቃ ይንፈዓ ይብዝሓ ይውሓዳ ፖለቲካና ንሳተን እየን ንሳተን ንዕአን ርእቶና ክነቐርብ ኣለና ብገንዘብ ክንድግፈን ኣለና ተመዝጊብና እንታይ ትገብራ ኣለኽን ክንብለን ኣለና 250,000 300,000 ሰባ ወፃኢ ኣሎ እንተኢልና ናይ ነፍሲ ወከፍ ናይተን ብርቱዓት ዝበሃላ ሰልፍታትና ኣባላት 50,000 60,000 ክንከውን ኣለና እዚ ማለት ግን ነፍሲ ወከፍ ሰንበት ነፍሲ ወከፍ መዓልቲ ኣብ ኣኼባ ምስታፍ ማለት ኣይኮነን ውራይካ ስድራኻ ትምህርትኻ ገዲፍካ ኣብ ፖለቲካ ምእታው ማለት ኣይኮነን ኣባል ናይዛ ሰልፊየ ኣባል ናይዚአን ሰልፍታት ኢና ግን ክንብል ኣለና ኤርትራን በኣር ናበይ ገጽኣ ክትከይዲ ኣብ ዝበሃለሉ ግዜ ንሕና ዜጋታት ንሕና በዛ ሰልፍና ኣቢልና ኣብ ከምዚ ዓይነት ክነብፅሓ ኢና ንኤርትራ ንደሊ ንብል ዜጋታት ክንበዝሕ ኣለና ምድማፅ ኣብ ሓደ ሃገር ንሱ እዩ ዴሞክራሲ ድማ ንሱ እዩ እቲ ዝተቃለስናሉ ሃገር ክነምፅእ ዝተቃለስናሉ ንዴሞክራሲን ፍትሕን ንብሎ ዘለና ዴሞክራሲ ማለት ህዝቢ ድምፁ ዘስማዓሉ ማለት እዩ እምበር ባዕሉ ዴሞክራሲ ካብ ምድሪ ክበቁል ኣይኮነን ካብ ኢትዮጵያ ተፈሊና ድምፅና ክነስምዓሉ ዝደለና ምክንያት ኣብቲ ዘቆምናዮ ሃገር ከምዚ ይኺድ ኢልና ብመገዲ ሰልፍታትናን ማሕበራትናን ነቲ መንግስቲ ክንመርሖ ምኽኣል እዩ ምክንያቱ ነቲ ዘመሓድረና ዝነበረ ናይ ኢትዮጵያ መንግስቲ ናይ ሃይለ ስላሴ ይኹን ናይ ደርጊ ድምፅና ክነስምዕ ኣይተፈቅደልናን ስለነበረ እዩ ታሪክ ናይ ሓደ ሃገር ድማ ድምፂ ናይ ምስማዕ እዩ ናይ ምድማፅ እዩ ምድማፅ ማለት ወረቀት ምእታው ኣብ ምርጫ ማለት ጥራይ ኣይኮነን እሱ ምናልባት እዚኣ ሓንቲ መግለፂት ናይ ምድማፅ እያ ምድማፅ ማለት መንግስትኻ ከመይ ይኸይድ እቲ ዘመሓድረካ ከመይ ክኸይድ ከም ዘለዎ ናይ ምስማዕ ማለት እዩ ወይ ከዓ ድምፅኻ ናይ ምሃብ ማለት እዩ መንግስትኻ ሰምዓካ እንተኮይኑ ከምቲ ኣብ ብዙሓት ሃገራት ዘሎ ጋዜጣትካ ነፃ ገብረልካ ማሕበራት ጌርካ ብማሕበራትካ ጌርካ ድምፅኻ ክትስምዕ ነፃ ክገብር ኣለዎ ሰላማዊ ሰልፊ ጌርካ ብሃገር እዚ ይኹን እዛ ይኹን ክትብል ሰምዓካ ኣለዎ ብምርጫኻ ጌርካ ካብ ታሕቲ ማለት እዩ ካብ ቁሸትካ ጀሚርካ ትደልዮም ሰባት እንዳመረፅካ ክሳብ መንግስቲ ክተብፅሖም መሰል ክህልወካ ኣለዎ እዚታት ብምሉእ ተሳኢኑ ስለ ዘሎ እንዲና እዚ ነዚ ስርዓት እዚ ንቀይሮ ንብል ዘለና ስለዚ እዚ ስርዓት እዚ ምኻድ ዋላ ይእበ ንሕና ነቲ ንደልዮ ስርዓት ብከምዚ ጌርና ኢና ካብ ብሕጂ መንግስትና ነተክል ማለት እዩ ገና ከተተኽሎ ከሎ ዘመሓድሩና ብከምዚ ኺዱ ክንብሎም እዚ እዩ ሎሚ ትጎዲሉ ዘሎ ስብሎ ሬድዮ ኤረና ሰልፍታትናን ውድባትናን ክነደልድል ኣለና ሰልፍታትን ውድባትን ሓሚቐን እንተኮይነን እቲ ዝሓመቃሉ ክንገረን ኣለዎ ንኣብነት ብወገነይ እኹል መርገፂን ስትራቴጂን ኩሉ ኣይህባን ኣለዋ ሰልፍታት ኣብ ንኣሽቱ ህዝቢ ጎሊሑ ክሪኦ ኣብ ዘይክእል ስራሕ ኣለዋ ጌጋ ኣይኮነን መድረኹ ስለ ዝኾነ እዩ ሴሚናር ኣብ ምሃብ ኣኼባ ምክያድ ይነጥፋ ኣለዋ ሰላማዊ ሰልፊ ኣብ ምክያድ ኣብ ብመገዲ ዌብሳይታትን ጌረን ሓደ መርገፂታትን ኣስተምህሮን ኣብ ምሃብ ነጥፈን ኣለዋ እኹል ግን ኣይኮነን ሃገር ናይ ምምሕዳር ደረጃ ክነብፅሕን ኣለና ህዝቢ እምበኣር ኣጆኽን ክብለንን ኣርያና ክብለንን ኣለዎ እዩ ናተይ መልእኽቲ በሽሓት ግን ደድሕሪአን ክኸይድ ኣለዎ እሞ ኣበይ ክንረኽበን እዘን ሰልፍታት ደኣ ኣበይና እንታይ እዩ ባዕለን ኣይነጥፋን ዴና ባና ዝብል ሕቶ ክተርፍ ኣለዎ ንሕና ኢና ነተን ሰልፍታት መርገፂ ክናፍልጣና እሞ ክንስዕበክን ክንብለን ዘለና ግዜ ኣይትውሰዳ ሃባና ብወረቐት ድዩ ብኣኼባ ድዩ ኩሉ መርገፂ ክንሃባ እሞ ንሕና ክንድግፈክን ክንብል እዚ መረፅናዮ ማለት እዩ ወራብ 2-3 ሰልፍታቱን ክንኣቱ ንኽእል ኢና ብድሕሪኡ እዩ ስመራ እውን ክንብለን ንኽእል ኣብ ሓደ መርገፂ እተዋ ክንብለን ንኽእል ንሕና መጀመርያ ዘዝመረፅናዮ ሰልፊ ምስ ሓዝናዮ እዚ ኩሉ ዝዛረበሉ ዘለኹ ምክንያት ታሪክና
እሱ ስለ ዝነበረ እዩ ኣብ ደምና ኣሎ እዚ ንሕና ከም ህዝቢ ኤርትራ መጠን ደድሕሪ ውድባትና ከይድና ኢና ነታምፂና ውድባት ብንኣሽቱ ብንእሽተይ ዓቐን ጀሚረን ሓረካ ተጋድሎ ሓርነት ኤርትራ ህዝባዊ ግንባር ካልእ እውን ክቐውም ከሎ ውሕድ ሰብ ዝነበሮን ዘይፍለጥን እዩ ነይሩ ድምፀን ግን ስለ ዘስማዓ ንህዝቢ ሰዓባና ስለ ዝበለ ህዝቢ ድማ ከምቲ ንፈልጦ ኣብ ውሽጢ 20 ዓመት 30 ዓመት ዓሰርተታት ኣሽሓት ስዒብወን 100 ኣሽሓት ብደገን ብውሽጥን ኮይኑ ደጊፍወን እዚአን እየን መንግስትና ንሕና ነዚአን ብደምን ብገንዘብን ንድግፈን ኣለና ስለ ዝበለ እዩ ናጽነት መጽኡ ኩሉ ሃምን ቀልብን ናይ ህዝቢ ኤርትራ ኣብቲ ሰውራዊ ውድባት ሕብረታዊ ቃልሲ ብምግባር እዩ ኣብ ዝበጽሑ ክጅምራ ከለዋ ግን ከምኡ ኣይነበራን ከምዛ ሕጂ ንሪአን ዘለና ኣብ ገለ ኩርናዕ ናይ ፖለቲካ ግን ናይ ህዝቢ ኤርትራ ባዕሉ ፖለቲከኛ ኮይኑ ብዛዕባ ሃገር ናጽነት እንተኮይኑ ኣለኹ ክብል ጀሚሩ ማለት እዩ ገሊኡ ብምግዳል ገሊኡ ድማ ብገንዘብ ገሊኡ ብርኢቶ ብምድጋፍ ሎሚ እውን እሱ እዩ ዘድሊ ዘሎ ማለት እዩ ፖለቲካዊ ሰልፍታትና መሪፅና በሽሓት ብዓሰርተ ሽሓት ብኣማይጥ ኣሽሓት ክንስዕበን ኣለና ታሪክና እሱ እዩ መሃዚ ህዝቢ እዩ መሃዝነት ህዝቢ ኤርትራ ካብ ነቲ ጸላኢ ዘደነቀ እዩ ንዓለም ዘደነቀ እዩ እቲ መሃዝነትና ሎሚ እውን ኣሎ ፍሉያት ህዝቢ ኮይንና ኣይኮነን ደምና ንዓፅምናን ፍሉይ ኮይኑ ካብ ካልእ ህዝብታት ኣይኮነን ታሪክና ግን ንኸምኡ ዝገበረ እዩ ዕቁር ቁጠባዊ ሓይሊ ዕቁር ማሕበራዊ ሓይሊ ኣለና ንሓድነት ሓይሊ ኣለና ንጠቐመሉ ሓድሕድ ምትእምማን ህዝቢ ኣለና ብሄር ምስ ብሄር ሃይማኖት ምስ ሃይማኖት ተሓቋቂፍና ንኸይድ ኣለና ዋላ ዘረባ እንተበዝሐ ሕጂ እውን ኣብ ሓደ መርዓ ንውዕል ኣለና ኣብ ሓደ ሓዘን ንውዕል ኣለና ንሰዓዓም ንራኸብ ኣለና ህዝቢ ተኣማመን ኣሎ እዚ ሓይልና እዩ ኣኽብሮት ማእከልነትን ዲሞክራሲያዊ ማእከልነትን መንግስትን ኣለና ካብ ቀደም ካብቲ ሰውራ ዝመፀ ስለዚ ማሕበራትና እንደልየን ማሕበራት ምስ ኣቆምና ነቲ ማሕበር ከም መራሒ ናይ ምኽባር ታሪክ ኣለና ንጠቐመሉ ንዝመረፅናዮም ወይ ከዓ ይመርሑናዮም ንዝበልናዮም ናይ ምኽባር ታሪክን ባህልን ኣለና ካብ ጭቃ ዓዲ ወይ ከዓ ካብ ባይቶ ዓዲ ጀሚርካ ክሳብ ዝለዓለ ውድብ መሪሕነት ኢልና ነኽብር ነርና ሳላ ዘኽበርናዮም ድማ ኣብቲ ናጽነት በፂሕና ሕጂ እውን ንዝመጽእ ውድባትና መሪፅና ማእከልነትና መሪፅና ነቶም መራሕትና ድማ እኩል ደገፍ ሂብና ክሳብ ለውጢ ዘምፅኡ ንደግፎም ኣተሓሳስባ ናይ ህዝቢ ኤርትራ ኣተሓሳስባ ናይ ሰውራ ናይ ለውጢ ኣተሓሳስባና ማሕበረሰባዊ ነይሩ ሶሻሊስቲ ነይሩ እዚ ማለት ብኣሉታዊ ሸነኹ ዘይኮነስ ንኩሉ ንድኻ ዝድግፍ ፖለቲካ እዩ ሃብታም በይኑ ክጎይ ዘይኮነስ ሃብታም እንዳሃብተመ ንድኻ ድማ ዝምዕብለሉ እንዳገደፈ ዝኸደሉ ማሕበረሰብ ናትና ኣተሓሳስባ ናይ ሰውራ ልክዕ ከምዚ ኣብ ኤውሮጳ ዘሎ እዩ ነይሩ ናይ ኩሉ ኤርትራዊ ንኩሉ ኤርትራዊ ዝሕግዝ እዩ ነይሩ ኣተሓሳስባና ሎሚ ሶሻል ዴሞክራት ይብልዎ ኣለዉ ከም በዓል ናይ ስካንዲኔቪያን ሃገራት ማለት እዩ ከምዚ ናይ በዓል ኣሜሪካ ዘይኮነስ ናይ መብዛሕትኡ ኣብ ኤውሮጳ ዘሎ ሃገር ሽወደን ኖርዌይ ጀርመን ሆላንድ ዝኣመሰሉ ሃገራት ዝጥቀሙሉ ዘለዉ እዚ ማለት ሃብታም ክህብትም ግደፎ ግን ካብቲ ሃብታም ግብርን ቀረፅን ወሲድካ ድማ ነቲ ድኻ ድማ ዕድል ሙሉእ ዕድል ናይ ጥዕና ሃቦ እዚ ማሕበረሰባዊ ወይ ከዓ ሶሻሊስት ኣተሓሳስባ እዩ ሕጂ እውን ንኤርትራ ብኩሉ ህዝቢ ኤርትራ ዝሕገዘሉ ኣተሓሳስባና ክንደፍር ኣለና ስለዚ እዚኣ መልእኽቲ እዚኣ ያ ናተይ ከም ኣገዳሲ ዝወስዳ ንድሕሪ ኢሳያስ ምድላው ፖለቲካዊ ሰልፍታት ናይ ምድልዳል ግድነት
ዝበዝሑ ህዝቢ ሰዓብቲ ሰልፊ ናይ ምግባር ኣድላይነት ኣይዲዮሎጂ ወይ ከዓ ስነ ሓሳብ ናይ መጻኢ ከመይ ክኸውን ኣለዎ ኣብ ህዝቢ ናይ ምዝርጋሕ ሓላፍነት ነዚ ዝገብሩ ውፍያት ናይ ምግባር ሓላፍነት ወይ ካድራት ማለት እዩ استراتيجي مسأل نزخون فاينانسياوي منشي مركب مس زوباوي حيلتات مس أفريقياويان حيلتات محزنت نايم فتار أقداسنت إذا كله أبوشت حدا ودن اتخا نايم سرح حلافنت علنا كمزبي ودباتنا نزخ قبرا كنا قددنا لنا كندقفنا لنا حجر ولاويت حجر إذا لو خويلكا بتحد وجن ندات حبنكا كلخا بتحد وجن نايزيجا حلافنت ويك أيدتها تعوسدني كتب لايك علم زيجا نايلولاوي تحجر أنت خوينكا أنت خوينا أيدتهن جبواتن نايت حجر تما كنمال علنا حدا كابو مقامن مدقافن محب حابن ناي بوليتيكاوي سلفتات يو زبل بدمدمتا يزلني እቲ ሓሳብ እኩል ገሊጽ እዮ ክኸውን ተስፋ ገብር እዚ ወዳሕንኩም ክብሮም ዳፍላይ ሬድዮ ኤረና መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማዕረምታን ካልእን ዝቐርበሉ መደብ እዩ ሰላም ሬድዮ ኤረና ከመይ ቀኒኹም ጉዕኤ ካብ ከተማ ጀርመን ጉዕኤ ክፍሉ ተዛሪበ ነይረ ክልተ መዓልቲ ከመይ ቀኒኹም ጽቡቕ ሰንበት ሕሊፍኩም ትኮኑም ትምኒተ እዩ ኣብዚኣ ከም ሓላልፋ ደልየ ዘለኹ ንህዝቢ ኤርትራ ብምሉኡ ኣብ ዓዲ ዘሎ ኣብ ደገ ዘሎ ደጋፊ ተቃዋሚ ድዩ ህዝብና ይሕረድ ኣሎ ህዝብና ይቀተል ኣሎ ህፃውንቲ ቆልዑ ይቅጥቀጡ ኣለዉ መዓናጦም ይወፅ ኣለዉ እሞ በጃኻትኩም ባብሓደ ኮይና ነእዊ በጃኻትኩም ወኣዲ ኤርትራ ወኤርትራዊት እንታይ ዳ ኮንኪ ስለ ሙጨኪንኪ እንታይ ዳ ኮንኪ ፈሪሕ ክፈራሕ ኮንኪ ኣፈውጢ ከዘይተእዊ ህዝብክ እንዳተቀጥቀጠ ወዲ ስውእ እንዳተዘልዘለ መዓንጥኡ ወዲ ስውእ ኣብ ትግራይ ኮይኑ ስደተኛ ኮይኑስ ካን ደቅስ ከተሓድር ኣለኺ أنا سابق المزاسنبت أيدك سني قطروين بين إذ زارب كم تللتي أبغى زاوين بين إذ زارب دك إيه كمان أتني ما يوم تزارب بباق دفي إن بنزم الكذي بابلك دفي رصيع غياني غي بعد 7 شعتن بعد 8 سقاب 9 حدن إتادي أي ولدت انديا زاد إبتراو تسيط وعا كل خباب جاخي يبلني قدف با رصيع غياني غي أما حزلن جيرن دبدب اندبطاطحا كغادلا ديتاتنا رسينا يدينا اي ولدت انديا ذا ايرتراوي ذا جغنا ايرتراوي قرب دحرغي غدفتنيا رسينا يدينا اب چغرن سفين دبدب كم بنالسا كم ميدا نام محرس نسمرا خاطوا خلوا ابيدا خيت كحجي صواع كلهم يقوي با اب كند حزبغي بجخ با افكوتي ختزاربي أنتم دان إحنا نسوس نحنا بجاهم با حزبنا يتأفى له نبع على خندق هن حقفكن صبوت كن حقفكن أفسدت بغس لزن لغنس بغال لعدنا ختم له يأول له باق دفع بجاهن سمعاني بمدهني على ما محطنا كنا له أفكن كفته فون ولا نسياسة أفورك باق دفع أفكن حزبنا ود سوي يتأفى له سيتسوي تبكر له عاد سوء تدر ممتو قلنا وين فتح الله سئنا زدبسا سئنا بعسرة سنة معت سوءات أبس مرة معت طوافن معت شمعاني ندد نيرو نسوء دا منتاك عبسلو شمع مولع حضروا بني ناس شمع خنولع له زيد أما بأملاح وين قبلا يكونن يتسوءنا وين قصنا يكونن أب عالم كلنا جن ندسو تحجزنا حدرنا اندحرات نعنا حدري قادي فلنا خيدو سبيتو حدر قادي فلنا خيدو دقو حدر قادي فلنا خيدو أديو حدر قنبلي نعنا نحنا نمنتاي كاب شمعات واف من داد
عديو تنحبحبوا له محاشي إذا ما عنطو زقوق ذلو حزب إرترا بملء ودسوي ولا أبو أي سواء ودسوي تسوق موت كلنا ماني ميتو تسوق ماني تسويه نازل حجي السداد ذلو نازل حجي ما عنطو زقوق ذلو نازل حجي قط ذلو فقود عد عرب نازل حجي أب تقرأي كيد سدتني أخوين كله كيد ذلو هافتام كله دخا لبام كله دم قرو زخوانه هزبو نعي تسويه ملء حزب إرتراخي ودسويه دك سواتنا نحنا حضرنا قلنا بلع لنا أنتم بلعت حضري نحنا بلعت حضرينا شمعة ولا أخن واقعي يقولن أبكن دزمنا بحاجة خوينا نقوي أنتم لا نحنا نسو نحنا السياسة أفورك لا كتنا تكو كأمتيو خطفاك متيو أطفيك على موك علو ويلي خن نسخن علامة زي بالكنمو يلمنا كنا له يما حطنا كنا له بمنهاني ألم عفوت إخن مسانا ممكن فورق تبلا يا أكل كتب لا سيعد مكان له بجاهتكن ذي أخم محلال في ذلي رينا ذي أختم محلال فلينا ملع علم كسمع غي وعي كفل بهال آب كتما جرمن أمت حجوين صباحوين كزاربي شمعة مولع لما عرفت سوات 10 سنة ولا حنتي يبلن واقع كل جزية تاريخه سنديو أبي وطنا أين رسع الناس تاريخ دي يرسع عن الجن إذا كله ببوتو زي خش معه نسوق ولا حنتي قبرني أديو تنحب حبول ما حشي زي دمت راديو إيراناي أنا راديو إيرانا كمية اللهم سلام كتلو تصفان دا قبركو تقبرو فان هو ناي راديو بتعامي عقوباتنا كتلو رما تصفان قبر زلهم هواهو هاجركم مسؤولاتنا تقفلون هاجركم تحقق تقالحون ما حزبهم قداك تنقرون سلازخونه لذين جرزي بعتب حسكم يتوشت زلو يرتا يتحقق تقالحون يتزقبر زلو كل دما بقلت تنقرون تنتقدمكم دما كتلوان تصفان قبر نقطع لنماني كلمة لغتا إذا مسألكم كتاب شعوغن بدحان كنو كدانا مكيالي قبنا روي خبركم أكاتي راديو إرنا أقدم من تزبكم كخمكم كيس أبسبكم تقروا ذلكم ساري كابلي بي خمسكم مدليو أماكم فعصر جزين فتربوها يباوي من يتي قلسلكم نايلوم من الإختي مستي تمالي سوني سنة 4 سنة بعثوا خبرهم داخلة اللاينت ناي بوليتيكا والدبات ذهبوا استمروا إيه اللاينت ناي بوليتيكا والدبات يمات إن زي كراخرين إيه يكون مبر إتي خبرهم ذهبوا استمروا جزئوا دحلوا خوينو أيرفع كوان أبزي زلنا جزء إتي قدمنا تكو هابو زلوا قداي دقيمة خطأ الله قدمنا تكو هابو زلوا قداي نزي أبملو في العالم تلعلو زلوا ناي يأكل حزبه المعدل شتون خوكا بوليتيكاو دباتن برقساويا محبراتن عبلاتن نخالقوت أبكاوي أنزلو بالكاسبات بليت فتحي ماتيفهم بايتهم بموقام وقلتهم كمرسو وعس حدر كبهالو زي قبا وصوص قداي مخانون خزها آخر كوتو بخمس من قدي تترني فنان كلنا وعلم زلنا بليت فتحي زبي كلنا مسن نمرس نتوم زمرسنا يوم وكلتنا نتوما وش حجر كوينهم لوطي 5 زخلو أبا أكلت زي تفاعلي من قدتات نابرات عن نواتاون مورلاون دبلوماسيون حاجزات نهابو مستم بوليتيكاويان محبراتون الناتنا يتو شقاني سرعات بمقلاي يتي كلاتنا من والسلام شتنا بهزبا اتني محادر حجر المفتار كن كالإنا مباركس زي ترديخا كبر حاو كبرم أبزي وانزي أقلبوها مستم أبكى بها زلو دليت فتحي كم وترو نتفكا تنكسا إسكا بايتهم أنكم وخلتكم كتمرسو كلا بوكا أفكد الله حوها دبساي كابحورات هاجرات أمريكا يغني الله سلام كفل إرينا أنا يوهانسي جن
بزعبان أي كوتليخ بزعبان أي بيت مهرتي ناي بيت مهرتي ناي حكمنا ناي كلنا أي كوتليخ أنا 10 عامات أبو صريحة إيه تواهد إيه أسلاما يكون كستانا يكون كله ملؤ حزب إرثاء يخبخ يلون كصعر لهم ذلهم بر راح كوتليخ الكم سقاي تبلو إذا جرزي كما إلو يحسرنا هكوت يبلعنا نيرو إيو هجخاء كله حزبي أسلامين كستانين تواهدو قنمنا خيبالك إذا جرزي كله أنا 10 عام صريحة بخمدة هكوتنا نحن نرنا هجخاء بجخاتكم أسلامايكم كستانايكم نزي نجرزي كل لغاتكم حابكم شقلاتن مهللان كتقبروا يلمنكم الله يوهانسي كام نروي سلامات دكيري كازناسكم كساب زعبكم او وشت هاجر لكم من ابسفال على بوتاتات انتركوبو باركس لو معنتي حنتي نشتي قطمي كسني نهاجري دس ندابلني نشتي كم بقولكم بعغمي دس يبلني حفتكم كاب اب دقة تقمت أرستي نايتا قطمين بقار عسى أتبل عسى دو إلو مخا أي عسى أي ناي نجر عسى زي ما بالعتخا إذا مدري ورقي انتايو مستيرو كينكا بكا موعالكا محداركا أب بحري وسابي اللنديو زبل زور مور ريو نحما زارب زجنح زمكر زقطع زبل عقب نوري إذا أنا فوتو كقول عنتي زعبيني زقصقصني زحبرني زقلت اللي زرعيني من قدي منبري أنا حنن أنا حنن أبت زحبرني صندق علامة مرأي محبري مخد تايو تتقم مني زحتتو ورد من إيو زتيقو من إيو كوينو زلو عن داري انتا يوم زبلوز نبورو كورات ولدنا يدحننا يصورنا كابرقون ولادن قربيتن تاتا إلكي إقرخ التخلي مش جمركي عن باباخي سور مش سدده بين دعمتيو اتي هو اتعشوخ بخري بلدحان عايبلن إيه فزز مزز عايترفن إيه كم سيتلوت داريقة كم عندجو تريري أبحادة نقيقة كدلي إيه جنا بتبب بتعقستي وبعقلي عاجوخي كارئيه كيه بقبي نحزبي زبلوغن نحجي نقزيو عاجوخا حبو قبر كاب زقدما أيكفن إيو كمتي نقهوك ادمي نبرهو أزيو دموك دق طلمات تخون قريبنا ينا عجونا حزبنا وشتي كونه بدقه ندا تقال سيد الله يلن بفتم اب اندرا نباري وكحسب وكساب معات متى بعال بروراوي يوبي ماتنتنا كم دس بلكا دريسكا اتنطاب قلعه تكونت كو حقي بفتم زي بلو بخفات استبعت رسح قالاتكا تمدر بل اتعسى كي مسلكاز تدقل حويز طفئه ناب لبخا تملس يبلكا دقاقيمه نعيسان شمونتن عمتات بسلفت انا واري اقباباتكا واسيخانا اتقداماي بحبئتي بوجلخا اتخال اي باوراجا اتسالساي بتخبور هايمانتاتنا بل كي مسلكا هو ناي تنبلالي بنسل حبرناتكا نخبئيرو زلني بزوح وطري مودك ياري اي تستوحدوا نلومي ابزي اخلنا أبدلنا السلام انقسانة عوثن دا تمنقو تشاو زي دمس راديو إيرانايو أبراهام يبحال كاب هاجر جرمان أقدمي خبرا زعززن حولنا تاو سلامتاي تقرب لكم أفتو المقصال زبقن لنا يقنى معالتي سماعتات حاليفو درون صومون ترغى صومون عطيرو أبزلو الأوانيو قرم بحقي معالتي سواءاتنا كنخبر
سواءاتنا خنذكر قبو أكو انتخونه سواءات كل شيء عنا نذكره حواتي اللون سواءات حواتكم اللوهم حتى اللون أحدكم اللهم كل شيء عنا نذكرهم إذن الذخري بحالقن تأكيبك ذكر سماعتات مكبار وكمان تأكيبك سواءاتنا من بلا يكون ده اللي تحق ده احنا من كوينا سواءات حلف خلو نهاجروا نهزبوا من نهاجروا من حليفهم ناس عن سلاما كوينا نخت نبر لو الناس خبرت نقبل تحاجر كوينا نخت نبر يتبدح ليهم يتصرف هيكون نستدعوا من دقة منسي ملوء في بيئتنا وفتايلو نبر زحلو في سماعتاتنا قل نستينا قدس لأوجلنا بعد سماعتات نخبر كلنا قل ولا حنتي زي محللنا نقرر حلو إلى أنا أيامني لمن تاي قدس بعلامة قدس نعاتهم حسيو زي كونس ويكا نعاتهم فتيوكم قبوء زي كونس بعد قبر في نعانا كم زين حد قلعة فرحت ولا حنقو بيركا بسواءات غير كل جزء حح قبلنا ينبر بتعم جنز حزني بتعم جنز حزني أنا تحت خاطر زحزنا إن كل جزء نتم نحنا تقاومنا وزيك على حت وزيك على المغنيات حسب نايجز أينان شافينان زغنا سرعة كده كاو بحسب الذي تفلنا أينا زبل أبهلا زلوهم من سيات إطرة بتعمي زحقسو بتعمي تسفى زلوهم من متايم جن نعم كم زيلهم أهم سواءات أمن يوم أهم بانديراء أمن يوم أهم خد سيدنا بالكا نهزب خان نفس خان مقشاش جن زي مقوام ويكافتح مدلع يكونه ناي بانديرا مقطال تايد زخازرا ابي زرا ناي قول ابي يروبا داكم زيلكم تزاربوا ما بريكم لا حضرات ناس እንደና ወርኩም كلهم ስለ ባንዲራ ሓደ ድኳን ግዜ ኣነ ባንዲራ ናይ ኤርትራ ኣስፊ ተቃጠልኳ ተቃጠልያስ መንውድን ባንዲራ ኮ ጨርቂ ካብና ድኳን ግዜ ኢና ንገበ ባንዲራ ማለት ጨርቂ ማለት አይኮንም ባንዲራ ዕላማይ ባንዲራ ዝባል ዕላማይ በዝም ወድዝም ክትዛረቡ ከለኹም ምሁራትን مكراتن كونكم عبيت اياتنا خملهم زارو كله بتعمل زحزن انت نايسن عبيتنا حيالاتن هاجرات نا اسرائيل نا امريكا بانديرا امول عالم قاتل نريو ببسي ناتني زعبو بن زاربا ويكا بزعبو العلن زعبان ديرابا زعب ايلن تزاربا سمعنا ينقلبني لمتاي أنا نتابع أتناسل كابن دكوان شرط جزئي أسفية تتقاتلها هاي والحمد ترجم يقوله ترجم كله وزغل نتابع دراتي نعم بالبلد كلها كاب حدا تكال ديو وكاب حدا حقا وقوتا كابال له أوريد أنت تقاتلها إذا خزاربن كتحت تنسخلي إرنا هنا إذاعة إرنا الدولية. زخبركم سمعتنا نزس عزي تراليوز نبرة حفشاوي مدواتنا المززام داقماي زينا انهو أب كتما اسمرا حسرت ماين إلكتريكنا قاتي مخامزلو من جسات ريد إيرنا حبيروم منغستي إرترا أقلقلوت ماين إلكتريكن نابرحو قطرات كسفح تعرى خمس قبر زقلت سقوان تخونه أب تادرو مسالة إتات تهاني تسولات سنحيا كتما اسمراون تخونه نزت ألبزي كمالا أي كألن أقدم أبيلو أب اسمرا زرقح زنبرا عشق ماي دوكبل زأزازة منغستي إرترا أبز حج وانا قاتي منزلو حسرت أقلقلوتات ماين إلكتريكن زخونه مبرهي أحابولون أب كتما اسمرا حسرت ماي أبزقات ملؤوان وننت عشق ماي السرحاء تكالات مسقلة سبسلت أنت سمامعهم
بفولي مسمر ماي بحلفه وهابهم سلت صنحة منغستي مصراي كساب زغبروليو دوابيل ونز بالورا أصفح في منبارو يذكر أገልግሎት ኤሌክትሪክ ሓሓሊፉ ክጅምርን ክቋረፅን ዝረአ እኳ እንተኾነ ኣገልግሎት ማይ ደው ብምባሉ ግና ንህዝቢ ከተማ ኣስመራ ብከቢድ ሃሲቡ ከም ዘለዩ ዝግለጽ ጀነራል ኣደም መሐመድ ሓድሽ ሓለቃ ስታፍ ሰራዊት ኢትዮጵያ ኮይኑ ተመዚዙ ጀነራል ሰዓረ መኮነን ሓላዊኡ ካብ ዝነበረ ብዝተተኮሰሉ ጥይት ድሕሪ ምሟቱ ሓላፊ ስልያን ፀጥታን ዝነበረ ጀነራል ኣደም መሐመድ ስልጣን ሓለቃ ስታፍ ሰራዊት ተረኪቡሎ ምክትሉ ዝነበረ ደመላሽ ገብረ ሚካኤል ከዓ ቦትኡ ተኪኡ ሓድሽ ሓላፊ ስልያን ፀጥታን ተሃገር ኮይኑ ከም ዘሎ ካብቲ ሃገር ዝተፈነወ ዜና ኣመልኪቱ ቀዳማይ ሚኒስተር ኢትዮጵያ አብይ አሕመድ ብተወሳኺ ንሓላፊ ሎጂስቲክስ ሰራዊት ዝነበረ ሌተናል ጀነራል ሞላ ሃይለማርያም ኣዛዚ ሰራዊት ምድሪ ኢትዮጵያ ክኸውን መዚዝወሎ بخال وجن أب تايلاند أب حكمنا تعقيبات صنحة جنرال أبرها ولد مريم كم زموته كباديس أبا ستفن وزينا أملكيتو أب جزيم محدار قدماي منيستر نبر هاي لمريم دسالين نملو ناي جنرال معرك استسقاقر جنرال أبرها دحرم تساق قدماي منيستر أبي نابسلطان تروتا وتسيو خمس صنحة زفلتيو بعسرتات أشحاز قصر حزب السودان بسنبت 3 سنة سفيح سلامة وسلفي أكايدو وتهدرات السودان قبل على سلفينيات تقصب مخفاتهم بأمايت قصروا سلاموين سبات دحرمواتهم دسكيلو تسنحة حزباون عب السودان محبر موياوين تهاجر بزقبرو تاوعيت داقماين بقرناتات كارتوم كوات جميرو خمزلويو زقلات عبلالي وتهدر أو حيلي زجب زلو من لشا جنجاويد كأكدمة سلامة وسلف مكيادو أبيت صحفة محبر موياوين بمقتاو أب أخيبا نزنبورو ودبت سلامة وسلفي بتينويو محبر موياوين نغازيتنياتات بزهبو مجلتي السودان ناوت وتهدراو ملكتم رح سلازلا زجمرنا قالسي اما فتصمتو خنبصحو زياده مسوات النتك حتى نايب مبال حزبي بصنعات ابيعو كقصل تصوعو ابز بسنبت 3 سنه استخايده سلاماو سلفي حلوا سراويت صنع كم زنبرن كساب كبد تصوار زعاتو سراويت ابتي سلاماو سلفي توافيروم كم زنبرون نعيني مسخكر بمتقاس رويترز كابت كبابي حبيرو أب تمساسال جزء أب قدرفن درمان نفس تخايدة سلامة وسلفي سراويت حزب نبتان زنب عجازن تأيتن كم ستوكسو تحبيرو وتهدراوي قنصل السودان بحروجن إمام سلام إثيوبيان حبرة أفريقيان كم استقبل خجلت سنكلو بخال وجن كأ سلامة وسلف خيكير مخلكالو زتحاوس مل اختيار محل الفال خبلو دبلوماسيان من جتات وتهدراو قنصل سلطان سيبلاو من قستن مركب زلو زي قرب النات إيجالسو زخبركم سمعتنا نزس عزي تداليو زنبرة حفشاوي مدبات ريدي إيرنا بقانقوا تقرنيا أبستفتسيمو الله راديو إيرنا